መንፈሳዊ ምጽንናዕ፣ ሓይልን ብርትዐን ዝርከቦ ጭፍራ ኣምላኽ፣ ሰራዊት ኣምላኽ ናብ ዘለዎ ስፍራ ህድም። ኣምላኽ ሳላ ብዝሒ ምሕረቱ ብረድኤቱ ናብዚ ስድራ እዚ ምስ ዝመርሓካ ወይ ምስ ዘሳጉገካ እውን፣ ፍቓዱ ብምቕባል ናብ ሓሳባቱ ተጓዓዝ እምበር፣ ብምጉርምራምን ምምራርን ነቲ ሓሳብ ኣምላኽ ኣብ ህይወትካ ንኸይፍጸም ኣይትዕደቶ። እዚ መደብ እዚ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር፣ ንጸጋ ኣምላኽ ንሓድሕድና እንመዓደሉ መደብ እዩ እሞ፣ ኣባላት ናይ መሃናይም ንምዃን ብወለንታ ክትጽንበሩና ንሓተኩም። ኣምላኽ እንተፈቐዶ፣ ብህይወት እውን እንተሃሊና፣ ንሓድሕድና ንምብርታዕን ንምጽንናዕን ዝተፈላለዩ መደባትን ትምህርትታትን ከነስዕብ ኢና እሞ፣ ብጸሎትን ብምኽርን ሓሳባትን ተኻፈልቲ ናይዚ መደብ ክትኮኑ ንዕድመኩም። ክብሪ ኩሉ ንጎይታና የሱስ ይኹን። ጸጋ ኣምላኽ ይብዝሓልኩም። ኣሜን።